ሰላም ከመይ ቀኒኹም ዝኸበርኩም ተኸታተልቲ መደብ ናይዛ ቻነል እምበር ከንሎም ዓንቲ ሒዘልኩም መፅአ ዘለኹ እታ ኣዝያ ህብብቲ ዝኾነት ናይ ሳይኮሎጂ መፅሓፍ እያ። እሳ ድማ The 48 Laws of Power ወይ ከዓ 48 ሕግታት ስልጣን ትብል ሎማዓንቲ ኣብዛ ፓርት 1 እተን 10 ቀዳሞት ሕግታት ብሓንሳብ ኮይና ክንሪኦ ኢና። ክሳብ ፍጻመ መደበይ ሳይኮንኩም ክትከታተሉኒ ብክብሪ እንዳዓደምኩ ሰናይ ምክትታል። ቅድሚ ናብዛ ቪድዮ ምእታወይ ከምዚ ትሪእዎ ዘለኹም ኣብዛ ቻነል ዳርጋ 90% ሳብስክራይብ ከይገበርኩም ትሪኢ ዘለኹም ቪድዮ 10% ድማ ሳብስክራይብ ጌርኩም ዘለኹም በዚ ኣጋጣሚ ነዞም 10% ሳብስክራይብ ዝገበርኩም ኣዘየ ዘመስግነኩም ነቶም 90% ድማ ነዚ ዝሰርሖ ዘለኹ ስራሓት ብዝበለፀ ክድግፍኑ ትኽእልሉ መገዲ ኣብዛ ቻነል ሳብስክራይብ ምግባር ነዚ ቪድዮታት ሼር ምግባርን ላይክ ምግዳፍን እሞ ደገፍኩም ኣይፈለየኒ። ቀዳማይ never outshine the master. ተቀዳመይቲ ሕጊ እንታይ ትብል? never outshine the master. always make sure your boss or leader feels superior. ዝኽብለና ከሎ ከዓ ነቲ ዝምህረካ ወይ ነቲ ሓላፊኻ ኩሉ ግዜ ልዕሊኡ ክትከውን ኣይትፈትን። ምክንያቱ እንድሕር ልዕሊኡ ክትከውን ፈቲንካ ንስኻ ተምሃራይ ናቱ ደይኮንካ ወይ ካብኡ ደይኮንካ ክትመሃርሲ ከም ትወዳደሮ ስለ ዘለኻ ንዓኻ ብዙሕ ኣይከምህረካን ከም ተወዳደራይ ዝርእየካ ማለት እዩ። እታ ካልኣይ never put too much trust in friends. Friends may betray you. Sometimes enemies become more loyal. ኣብ ዕሩኽትኻ ኣመና እምነት ክህልወካ ከም ዘይብሉ ምክንያቱ ሰብ ተቀያያራይ ስለ ዝኾነ ሎም ምሳኻሎ ፅባሕ ንጎ ድማ ክግልበጠካ ስለ ዝኽእል ካብ ዕሩኽትኻ ከማን ፀላኢኻ ናብ ዓርክኻ ክኸውን ዝፍትን ፀላኢኻ ፅቡቅ ገይሩ ይሓይሽ። ምክንያቱ ፀላኢኻ ከም ዘይኮነ ከእምነካ ስለ ዝፍትን እሱ ካብኦም ንላዕሊ እሙን ክኸውን ማለት እዩ። ሳልሳይ conceal your intentions. Do not reveal your plans too early. ከለኻ ዝኾነ ፕላን ዝኾነ ኢንቴንሽን ዝኾነ ዕላማ ከለካ ተቀዳዲምካ ብዛዕባ ዕላማኻ ኣይትዛረብ። ምክንያቱ ደቂ ሰባት ወይ ነቲ ዕላማኻ ሰሪቖም ቅድሚኡ ክገብርዎ እዮም ወይ ከዓ ንዕኡ ዝሓላልኽ ነገራት ክገብሩልካ ስለ ዝኽእሉ ማለት እዩ። ራብዓይ always say less than necessary. Talking less makes you appear more powerful and mysterious. ዝብል ከለኻ ኩሉ ግዜ ካብ ኣገዳሲ ንላዕሊ ኣይትዛረብ። እንድሕር ውሕድ ትዛረብ ኮንካ ኣውቶማቲካሊ ፓወርፉል ገይሩ ይደርኤካ ወይ ከዓ ርዝን ዝበልካ ሰብ ኢኻ ትኾን ወይ ከዓ ሚስቴሪየስ ትኾን ማለት እዩ። ምስጢራዊ ዓይነት ሰብ ስለ ዝኾንካ ስሕበት ኣለዎ ማለት እዩ። ሓምሻይ guard your reputation with your life. Reputation is the foundation of power. እቲ ትገብሮ ነገራት እቲ ንዓኻ ግዳስ ዝኾኑ ነገራት ክትከላኸለሉ ኣለካ ብሂወትካ። እዚ ክበሃል ከለኻ reputation is the foundation of power ብልና እንድሕር ብሓደ ነገር ትፍለጥ ትኾንካ ኩሉ ነገር ከምዚ ሓደ ተግባር እንድሕር ትፍለጥ ትኾንካ ንኣብነት ብቕንዕና እንድሕር ትፍለጥ ትኾንካ ሰባት እንድሕር ቁኑዕ ኣይኮነንሎም ካፍኡኻ ጀሚሮም ንዕኡ ክትከላኸሉ ኣለካ። ቅንዕናኻ ቁኑዕ ምዃንካ ከተረጋግፅ ኣለካ። እዚ ከዓ ብናትካ ላይፍ ዋላ ጋርድ ክትገብሮ ኣለካ ማለት እዩ። ሻድሻይ first attention at all costs. Visibility creates influence and power. እዚ ከዓ ፍሉጥ ክትከውን ኣለካ ወይ attention ክትስሕብ ኣለካ። ርኡይ ምዃን ወይ ከዓ ብኩሉ ሰብ ፍሉጥ ምዃን ኩሉ ግዜ ኢንፍሉዌንስ ኣለካ ወይ ከዓ ሓይሊ ፓወር ኣለካ ዝኾነ ነገር ንክትቅይር ማለት። ሸውዓይ get others to do the work for you. Use the other people's work but take the credit. እቲ ስራሕ ንስኻ ክትሰርሖ ዝግበአካ ብካልኦት ሰባት ጌርካ ስራሕ እዩ። ብካልኦት ምስ ስራሕ ካየ ድማ እቲ ክሬዲት ናቱ ስኻ ክትወስድ ኣለካ ማለት እዩ። ሻምናይ make other people come to you. Force others to react to your reactions. እዚ ክበሃል ከለኻ ካልኦት ሰባት ናባኻ ከም ዝመፁ ክትገብሮም ኣለካ። እዚ ድማ ብሓይሊ ነቲ ትገብሮ ነገራት ሪኣክት ከም ዝገብሩ ሪኣክሽን ከም ዘለዎም ኣባኻ ማለት እዩ። ታሽዓይ win through action never through agreement. Prove your point with results not words. እዛ ታሽዓይቲ ድማ እቲ ትገብሮ ነገራት ብቆይቓ ወይ ከዓ ብምክታዕ ኣይኮንካን ከተርእዮ ዘለካ ንሰብ ኣብ ተግባር ከተርኢ ኣለካ ማለት እዩ። Prove your point with results. ብውፅኢታትካ ድማ ነቲ ሰብ ክትረትዖ ኣለካ። 10 avoid the unhappy and unlucky. Negative people can bring you down. 10 ድማ ኔጌቲቭ ወይ ከዓ ሕጉሳት ዘይኮኑ ሰባት ወይ ከዓ ዕድል የብልናን ኢሎም ዘማርሩ ሰባት ወይ ዕድል ዘይብሎም ሰባት ክትቀርቦም የብልካን። ምክንያቱ ኔጌቲቭ ተሓስቡ ሰባት ኣሉታዊ ተሓሳስባ ዘለዎም ሰባት ኩሉ ግዜ ንድሕሪት ሒዞምካ ስለ ዝምለሱ። በርከ ዝኸበርኩም ተኸታተልቲ ናይዛ ቻነል ንሎማዓንቲ ዝበልክዋ the 48 laws of power ቀዳማይ ክፋል ተን 10 ኣብዚኣ ኣዛዚማላ ክሳብ ኣብ ካልኣይ ክፋል ንራኸብ ሰሰናዩ